አይዞ ጽናዕ ተባዒልዎ ሸለላ ይብለካኒ አይገርፈካኒ ይልዎ እስካም ወዳታ ነገር አይገርፈካኒ እሞ አይዞ ጽናዕና ኣብ ትእዛዘይ ጽናዕ ተኣዘዘኒ ይልዎ እግዚአብሔር እስኻ ማንም ሰበብ ዘይብልካ ጊዜ እግዚአብሔር ምሳኻ እንተኾይኑ ልዕሊ ኩሉ ነገር እዩ እግዚአብሔር ካብ ፈታው ንላዕሊ ፈታው እዩ ካብ ፍቃር ንላዕሊ ፍቃር እዩ ካብ ዘመን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጽወርኩም ለእግዚአብሔር ቤተሰብ ከም ትልሙድ ምዕራፍ ሓደ ትንቢተ ዮናስ ተምሂርና ነርና ብዝሓለፈ እዚ ድማ ትንቢተ ዮናስ ምዕራፍ 2 በቀጥታ ክንጀምር ኢና። እግዚአብሔር መንፈስ ቅዱስ ንኹላትና ምስጢሩ ገሊጹ ይመሃርና። ትንቢተ ዮናስ ምዕራፍ ሓደ ብዝሓለፈ ዝረአናዮ ዮናስ ካብ እግዚአብሔር ኮብሊሉ ነነዌ አይሰብኽን ብምባል በመርከብ ናብ ካሊእ ሃገር ካብ እግዚአብሔር ክኸውልል ሓሲቡ እግዚአብሔር ግን ነታ መርከብ ማዕበል አልዒሉ ዮናስ ናብ ባሕሪ ንኽሽንደ ተገይሩ ነይሩ ማለት እዩ። ዮናስ ንስሓ ንዘይ ምእታይ ናብ እግዚአብሔር አምላኽ ይቅርታ ንዘይ ምጥያቅ ናብ ባሕሪ ሸንደሞ ነይሮም ማለት እዩ። ተሽዑይቲ ጊዜ ሕዚ ምዕራፍ ክልተ ውናቱ ተኸታተላይ ስለ ዝኾነ ከምዚ ይብል እግዚአብሔርም ዮናስን ንዝውሕጥ ዓብይ ዓሳ አዘጋጅዩ ይብል። ዮናስ እንታይ ክንገብረካ ምስ በልዎ እቶም ኣብ መርከብ ዝነበሩ መርከበኛታትን ተሳፈርቲ እንታይ ክንገብረካ ምስ በልዎ እዚ ማዕበል እዚ ጸጥ ክብለልኩም እንተኾይኑ ንኣይ ናብቲ ባሕሪ ደርቢን ኢልዎ ምስጢሩ ምኽንያት ይፈልጥ እዩ። እቲ ማዕበል ብኡ ምኽንያት ከም ዝተልዓለ ይፈልጥ እዩ። መፍትሒኡ እውን ንእግዚአብሔር ምእዛዝና ይቅርታ ንስሓ ምጥያቅ ነይሩ። ዮናስ ግን ንእግዚአብሔር ይቅርታ ካብ ምጥያቅ ንስሓ ካብ ምእታይ ካብ ምእዛዝ ስለ ክብሩ ተጨኒቁ ንእግዚአብሔር እንድሕር ተኣዚዘዮ ክላኸካ ኢለዮ ክብረይ ክዋረድ እየ ብምባል ብቐጥታ እዩ ናብ ባሕሪ ደርቢኒ ማዕበል ጸጥ ክብለልኩም እዩ በኣይ ምኽንያት እዩ መጺእኩም ኢልዎ። ዝተኸበርኩም ናይ እግዚአብሔር ቤተሰብ ብዙሕ ጊዜ ንሕና እውን ብሰንኪን እግዚአብሔር ይቅርታ ምጥያቅና ብዙሕ ንጉዳይና ብዙሕ በሪ ናይ በረከት ኣፍ ደገና ዝዕፀን ምንታይ እዩ ተልና ንእግዚአብሔር ስለ ዘይታዘዝና እዩ። ንእግዚአብሔር እምቢ ስለንብሎ እዩ። ብሓጢኣትና ምኽንያት ብበደልና ምኽንያት ዝመፀና ምኽንያት ንሱ እግዚአብሔር ይቅርታ እንተይልና እዩ ንስሓ እንተኣቲና እግዚአብሔር ክፈትሖ ይኽእል እዩ። ሕዚ ኣብ ዝተፈላለየ እስራት ክንከውን ንኽእል ኢና። ናይ መንፈስ እስራት ክኾን ይኽእል፣ ናይ ስጋ እስራት ክኾን ይኽእል፣ ዙርያና ተዓፅዩ በረከትና እውን ሰይጣን በሊዕዎ ክኾን ይኽእል እዩ፣ ህይወትና ተመሳቂሉ ክኾን ይኽእል እዩ። እዚ መፍትሒኡ እንታይ እዩ እንተይልና ግን ካብ ልቢ ቆም ኢልና ኣምላኸይ ምናልባት በዲለዮ ከይከውን ብምባል ንኣምላኽና ንእግዚአብሔር ይቅርታ እንድሕር ጠይቕናዮ እግዚአብሔር በክርስቶስ ይቅር ክብለና እዩ። ዝተኸበርኩም ናይ እግዚአብሔር ቤተሰብ ዮናስ በህልኽነቱ ምኽንያት ንእግዚአብሔር ካብ ዝእዘዝ ክመውት ይሕሸኒ ኢሉ ሞት ይሕሸኒ ኢሉ ክብረይ ካብ ዝዋረድ ኣነ ናብ ነነዌ ከይደ ካብ ዝሰብኽ እሞ ሰቢኸ ንሳቶም ኣይምለሱን ብናተይ ትምህርቲ ኣይምለሱን ንሱ እውን መሓሪ እዩ እግዚአብሔር ይቅርታ ባሊ እዩ የዋህ እዩ ስለዚ ኣይቐጽዖምን ንሶም ብበደሎም ክጸንዑ እዮም እግዚአብሔር እውን ይቅር ክብሎም እዩ። ኣነ ኣብ መንጎ ሓሳዊ ነቢይ ሓሳዊ መምህር ተቢለ ክውቀስ እየ ክብረይ ክዋረድ እየ ብምባል ስለ ክብሩ ብምጭናቅ ዮናስ እንታይ ሓሲቡ ክመውት ኣለኒ ኢሉ። ኣብ ኣገልግሎት ላይ እግዚአብሔር ኣብ ምኽታል ላይ ትልቁ ችግር ኣብ ኣገልገልቲ ዝመጽእ እንታይ እዩ? ስለ ኸብረኻ ምጭናቅ እዩ። መጽሓፍ ቅዱስ ግን እንታይ ይብል? ማቴዎስ 16 ፍቅዲ 24 ክትሪእዎ ተለኹም ማቴዎስ 16 ፍቅዲ 24 እንታይ ይብል? ንኣይ ክኽተለኒ ዝደሊ ይብል ንኣይ ከኣምነኒ ደቀ መዝሙረይ ክኸውን ዝኽእል ከገልግለኒ ዝደሊ ክስዕበኒ ዝደሊ ገዛ ርእሱ ክሒዱ ይከተለኒ ይብል ጌታ። እዚ ንደቀ መዛሙርቱ እዩ ነጊርዎ፣ ንግዚኡ ንደቀ መዛሙርቱ እዩ። ፍጻሚኡ ግን ንቤተ ክርስቲያን ንዓለም ኩሉ ብክርስቶስ ክርስቲያን ንዝኾኑ ደቂ እግዚአብሔር ንዝኾኑ ምእመናን እዮም። ክርስቶስ ንዝስዑ ኣነ ናይ ክርስቶስ እየ ንዝብሉ ኣነ ናይ ክርስቶስ ደቀ መዝሙር እየ ዝብሉ ልጅነት ረኺበ እየ ዝብሉ እዚኣቶም ገዛ ርእሶም ክሒዶም ክኽተልዎ ኣለዎ። ገዛ ርእስኻ ክሒድካ መስቀልካ መከራኻ ፈተናኻ ስለ ክርስቶስ ፈተናና መከራ
تشكيمكا أنت زي سعيبكا خوينكا كريستوس كتكتلو هاي تخلينا بزوح نجار يسناغلك مالتي أبا قلت بزوح نجار تشجر زفتار نزي جزار صوم كحيدهم ما يقتلون كريستنا جن كريستوس مسعام مالت جن جزار إسقا كديفكا كريستوس لبيسكا مختالي ماننتكا كفو باريخا أبايكا أروجي ماننتكا حتياتنيا هيوتكا زي كله كديفكا أنا حدوش سبيلكا كريستوس لبيسكا ختكتلو يزدلي እግዚአብሔር ቃል ከም ዘይብል ኩሉ በክርስቶስ ሓድሽ ፍጥረት ይብል አሮጌ ሁሉ ሓሊፉ ይብል ኩሉ በክርስቶስ ዝኾነ ሰብ ክርስቶስ ይአምን አነ ናይ ክርስቶስ አነ ናይ ጎይታ ዝብል ገዛርሱ ክሒዱ ይን ክርስቶስ ክተል ዘሎ ክርስቶስ ለቢሱ ክተል አሎ ማንነቱ ናይ ክርስቶስ ማንነት ከውን አሎ ናይ ተማለ ማንነቱ ናአገልግሎት ነው ወንጌል ክርስቶስ ንዘይ ምእዛዝ መንፈስ ቅዱስ ንዘይ ምእዛዝ እንቅፋት ይሆነው ገዛርሱ ክሒዱ ክተል ከም ዘሎ ናይ እግዚአብሔር ቃል ይናገር እዚውን አምነት ዝኾነና ሐዋርያ ቅዱስ ጳውሎስ አመልክቱ ፊልጵስዩስ ምዕራፍ 3 ፊልጵስዩስ ምዕራፍ 3 ከቁጥር 4 ዘሎ ቃል ክናገር ተለ ቅዱስ ጳውሎስ ቀደም መጀመሪያ ክርስቶስ ቅድመ መስዓው ለክርስቶስ አገልግሎት ቅድመ መውጹ በክርስቶስ ቅድመ ምእማኑ ናይ ክርስቶስ ቅድመ ምዃኑ ዝነበሮ ህይወት ይዝርዝርሞ እዚ ኩሉ ግን ሒዝዎ ከም ዘይሰዓበ ኩሉ እርግፍ ቢልዎ ስለ ክርስቶስ ከም ዝሰዓው ክናገር ተለ ከም ዘይብል ፊልጵስዩስ ምዕራፍ 3 ከቁጥር 4 ከም ዘይብል ትምክሕቲ ዘድልን ተኾይኑስ አነውን ብዙሕ አለኒ ይብል ትምክሕቲ ዘድልን ተኾይኑስ ይብል ትምክሕቲ አየድልን እምበር ይብል ምክንያቱ ትምክሕትና ክርስቶስ ስለዝኾነ ትምክሕቲ ግን ዘድልን ተዝኸውን ነይሩሲ አነውን ዘመክሕ ነገር ነይርኒ ይብል ሓደ በቲ አብሰብነት ዝገብሩ አፍአው ስርዓት ዘመክሕ ዘለዎ እንተመሰለውን አነ ካብትናቱ ዝበለጸ አለኒ አነ ካብ ሻምናይ መዓልቲ ዝተገረዝኩ ካብ ዓሌት እስራኤል ካብ ነገድ ቢንያም ዝተወለድኩ ካብ ዕብራውያን ዕብራዊ አነ ግሩዝየ አቡሊ ኪዳን ግርዘት ንእስራኤላውያን ዘመክሕ ነይሩ ዕብራዊ እስራኤላዊ ምዃን ናይ አብርሃም ዘርእ ምዃን የመክሕ ነይሩ ስለዚህ አነ ዕብራዊ አነ ብሻምናይ መዓልቲ ዝተገረዝኩ ቀጥሉ ድማ ካብ ዓሌት እስራኤል ካብ ነገደ ቢንያም ዝተወለድኩ ካብ ዕብራውያን ዕብራዊ ሕግ ብምፍጻምውን ፈሪሳዊ ይብል ፈሪሳውያን ሕግ ብምፍጻም ናይ ኦሪት ሕግ ጠንቂቆም ፈሊጦም ብምስትምሃርን ብምፍጻምን ትምክሕተኛታት ነይሮም እዚ ኩሉ ይገብር ነይረ ይብል ንቅንዓ ሃይማኖት ብዝምልከክ አሳጓጉ ቤተክርስቲያን ነይረ ይብል ቅንዓ ሃይማኖት እንድሕል ዳሪኹም ግን ስለ ሃይማኖተይ ብምቕናዕ ቤተክርስቲያንን ክርስቲያንን ናይ ክርስቶስ ዝኾኑ ደቀ መዛሙርት አሳዊ ጎየም ነይረ ይብል ነቀፌታ ዘይብል ሕግ ብምፍጻም ድማ ብዝርከብ ጽድቅ ድማ ነቀፌታ ዘይብል ነይረ ይብል ቀጥሉ ድማ ከም ዘይብል እንተኾነ ነዝነ አይ ረብሓ ዝነበረ እቱ አቡሊ ኪዳን አፍታ አሮጌ ማንነት ቅድሚ ክርስቶስ አሚነ ምኽታለይ ቅድሚ ናይ ክርስቶስ አገልጋይ ምዃነይ ዝነበረ ናይ ረብሓ ትምክሕቲ ዝነበረ አነ ፈሪሳዊ አነ ግሩዝየ አነ አብርሃም ዘርኢ ናበልኩ ዝምክሕሉ ዝነበርኩ እዚ ኩሉ ስለ ክርስቶስ ኢለ እርግፍ ቢለ ገዲፈዮ ይብል ክብር ምስጋና ለእግዚአብሔር ይሁን ኩሉ እርግፍ ቢለ ገዲፈዮ ይብል ንመን ስለ ክርስቶስ ኢለ ይሉ ክርስቶስ ክስዕብ ተለ ዞም ኩሎም ዘመክሕዎ ነበረ እንተኾነ ነዝነ አይ ረብሓ ዝነበረ ምእንቲ ክርስቶስ ኢለ ዋጋ ከም ዘይብሉ ቆጸርክዎ ወምእንቲ ማዕረ ዘይብሉ ፍልጠት ጎይታ ኢየሱስ ክርስቶስ ይብል ንኩሉ ነገር ከም ከንቱ ቆጸርክዎ ይብል ንኩሉ ነገር ከም ከንቱ ቆጸርክዎ ምእንቱ ክብል ምእንቲ ክርስቶስ ክብል ክርስቶስ ንመርካብ ኢለ ንኡ ክስዕብ ክብል ኩሉ ክስእን ኣለኹ ይብል ንኡ ክረክብን ምስኡ ክኸውን ከዓ ንኩሉ ከም ጉሓፍ ቆጸርክዎ ይብል ንኡ ክረክብን ንኡ ክስዕብን ድማ ኩሉ ከም ጉሓፍ ቆጸርክዎ ይብል ክብር ምስጋና ንስሙ ይኹን ብሓቂ ቅዱስ ጳውሎስ አቀዲሙ ትምክሕተኛ ብናይ ስጋ ስርዓትን ብናይ ማንነቱ ሕግ ብምፍጻም ዝርከብ ጽድቂ ኦሪታው ብምዃኑ ፈሪሳው ብምዃኑ ብዝነበሮ ዕውቀት ብዝነበሮ አባና ተባለ ዝኽበረሉ ዝነበረ ኣብ ቤተ መቅደስ ዝነበሮ ክብሪ ብዕውቀቱ ግሩዝ ብምዃኑ ባጠቃላይ ትምክሕተኛ ነይሩ አዲስ ኪዳን ላይ ግን ክርስቶስ ክስዕብ ተለየ ግን ደማስቆ በር ላይ ምስ ክርስቶስ ክራኸብ ተለየ ግን ግዛርሱ አሮጌ ማንነቱ እርግፍ ቢሉ ሸንዲ ከዲፉ ክርስቶስ እትትሑት ዝኾነ ክርስቶስ ለቢሱ
نعايس تمكحتي كريستوس يبل بحق نسو تمكحتي يخوننا اتو اروغي ماننتنا كله እንደ ጳውሎስ ቀንጤትና ክርስቶስ ለቢስና እትትሑት ዝኾነ እትቅዱስና የዋህ ዝኾነ ክርስቶስ ለቢስና ክንስዑ ይግባእ ማለት እዩ ማቴዎስ 11 ቁጥር 29 እውን ከም ዝብል ማቴዎስ 11 ፍቅድ 29 ጌታና መድኃኒና ኢየሱስ ክርስቶስ ህዝቡን ደቀ መዛሙርቱ ነአይ ምሰሉ ይብል አነ ብልበይ ትሑትና የዋህ ይብል ነአይ ምሰሉ ይብለና ዮናስ እግዚአብሔር ከመስል አይካለን ዮናስ በትክክል የዋህ እግዚአብሔር ይፈትዩ ግን አይእዘዝነው እግዚአብሔር ከዓን መስዋዕት ካብ ተቀርበሉን ለዓሊ ዝእዘዘ ሰብ ይደሊ አንደኛ ሳሙኤል ምዕራፍ 15 አንደኛ ሳሙኤል ምዕራፍ 15 ፍቅድ 15 ክርተለና ነብይ ሳሙኤል ንጉስ ሳኦል ከምዚሉ ወነቱ ዘይእዘዝ ነበረ እግዚአብሔር መስዋዕት ይቀርበሉን ይሩ ንጉስ ሳኦል እግዚአብሔር መስዋዕት መቅራብ የደስቶም እና መስሎ ዝቃጸነ እንሳታት መስዋዕት እናቀረበ ንእግዚአብሔር ይቀርበሉን ይሩ ግን እግዚአብሔር ልቡ ግን አይወን ይሩ አይዘዘን ይሩ ነብይ ሳሙኤል መጽዩ ካፍትናት ካን አይሰነፍ መስዋዕትን ለዓሊ እግዚአብሔር ዝእዘዞ ይተልይሉ ምእዛዝ ለእግዚአብሔር ፍቃድ ምስተዓል ምሕሳብ እዚ መስዋዕት ካም መቅራብ ይበልጽ ይሉ ስለዚህ ተخبركم ለእግዚአብሔር ቤተሰብ ምናልባት ንጸውን ሆነው ንጽል ንኸውን ንኸነ ነቀድስ ንኸውን ንኾነ በስርዓተ እግዚአብሔር ተኸቢብና እገለስ ቅዱስ እዩ ገለጽ ጻድቅ እዩ ንባህል ንኸውኒና እገለኩና እግዚአብሔር ሰብ አገልጋዩ ንባህል ንኸውኒና ግን ግዛረስና ለኸኝነትና ክፍአትና በደልና ዘይ ምእዛዝና እዚ ኩሉ እዚ አሮጌ ማንነት እርግፍ ቢልካ ስለ ክርስቶስ ይልካ ተዘገዲፍካ ይኾንካ ወገየውላ ቅዱስ እግዚአብሔር ትርጉም ይው ዮናስውን በልኽነቱ ገዛረሱ ክሂዱ ንእግዚአብሔር ስለዘይ ሰዓው አገልጋይ ከውን ስለዘይ ካለ እምቢ ስለዝወሎ ደርዊንና ባህርሞ ጻትኩለልኩም ይልዎ ንስሐ ካብዛአቲ ሙማት መሪጡ ስለዚህ ደርቢየሙ እግዚአብሔር አምላኹን በሐቂ ሐሳብ ተገዲፍካ ይሆን ዘላለም አይገድፈካ ንሱ መጽሐፈ ኢያሱ ምዕራፍ 1 ትሪወተሎ መጽሐፈ ኢያሱ ምዕራፍ 1 እግዚአብሔር ንኢያሱ ሾሞተለ ሙሴ ከም ዝነበርኩ ምሳኻ ኸውን ይልዎ ሙሴ ከም ዝነበርኩ ምሳኻ ኸውን ይልዎ ህዝበ እስራኤል ንኸመርሕ ንኸገልግሎ ጽናዕ ኢልዎ ነይሩ አይገድፈካን የሸለላ ይብለካን ይሉ እግዚአብሔር ወዲካ ይሉ ከም ሰብ አይኮነን ዝገድፍ እግዚአብሔር ኃጢአት ሰሪኻ ያሞይል ንዘላለም አይገድፈካን ባኻ ተስፋ አይቆርጽን እሱ እስከም ወዳታ ይጽበካ እግዚአብሔር ናይ እንደገና አምላኽ ዮናስውን እንደገና እድል ኮስለ ዘለለ እግዚአብሔር አምላኽ እንደገና እድል ኮስለ ዘለለ በህልኽነቱን በኽፋአቱን ምክንያት ክጠፍ አይደለም ነገር ግን ዓሳ ነባሪ ትልቅ ዓብይ ዓሳ ነባሪ ዮናስ ጎሕጦ ነገር ግን ከይጎድኦ አብ ከብዱ አብ ከርሱ ንኸቐምጦ እስር ቤት ገይሩ አውን ኸቐምጦ እስካብ ዝማሃል ካብ ህልኽነቱ ካብ ስሜቱ ካብ ዘይምእዛዙ ካብ ባዕሉ ወፂኡ ንክርስቶስ ንእግዚአብሔር እስካብ ዝለብስ ንሱ ዓሳ ነባሪ ያዘጋጅሉ ዮናስ ከመውት ይል ነይሩ እዛርዙ ከጥፊ ናብ ባሕሪ ወርውርን ይልወሪሮሞ ነገር ግን ዓሳ ነባሪ ዮናስ በእግዚአብሔር ዝተአዘዘ ዮናስ ውሒጡ ግን ኣብ ከርሶ ቀሚጥዎ ምንም ነገር አይጎደውን እግዚአብሔር ኩሉ ዝኽእል እግዚአብሔር ኣብ ጥልቃት ጽልማት ከንበረካ ይኽእል እግዚአብሔር የትኛውም ቦታ ከንበረካ ይኽእል እግዚአብሔር ምሳኻት ኮይኑ ጨለማ ንዓኻ ጽልማት አይኮነን ብርሃን እዩ እግዚአብሔር ንስኻ ካብ ዘመን ላዕሊ ዘመን እዩ እግዚአብሔር አምላኽ እመንኒ ምእመናን ተኸተልዎን እግዚአብሔር ዛሬ ሕዚ ዘማን ወዳጅ ኣብ ዙርያኹም በዚሕኩም ክኸውን ይኽእል ብዙሕ ፈተውቲ ኣብ ዙርያኹም ክህልው ይኽእሉ እዮም ሙቐት ክስማዕኩም ደስታ ስማዕኩም ይኽእል እዩ ግን እግዚአብሔር ዘይብሉ ህይወት ኮይኑ ግን ዋጋ የብሉ ባዶ ይባል ባዶ ሰብ እግዚአብሔር ካብኡ ኸይርሕቕ እዩ ክፈርሕ ዘሎ እግዚአብሔር ምሳኻ እንትኾይን ግን ናብ ጥልቀት ተወርወርካ እግዚአብሔር ምሳኻ እዩ ንስኻ ምሳኻ ሞ ክፉ አይፈርሕም ኢሉ ቅዱስ ዳዊት መዝሙር 23 ንስኻ ምሳኻ ሞ ክፉ አይፈርሕን እዩ ስለዚህ ዮናስ ከመውት ዝሓስቦ እግዚአብሔር ግን ናገልግሎት ዘመኑ ቢዮናስ በኩል ከሰርሖ ዝደለ አገልግሎት አሎ ስለዚህ ዮናስ ያለ ጊዜው ከመውት አይገለም አገልግሎት አይጨረሰም ዮናስ በባዕሉ አቋሪጹ ከብል ደል
እግዚአብሔር አምላክ እንድሕመር ይጽና ኮይኑ ንኣገልግሎት ሓሪናት ኮይኑ እግዚአብሔር በአና በኩል ክፍጽሞ ዝደለ ስራሕን ዓላማን እንድሕልዳ ሃልዩ ኮይኑ እቲ ዓላማ እቲ ስራሕ እሱ ተኣገልግሎት ከይፈጸምናዮ ክንመውት ኣይንኽድም። የትኛውም ሸሽ ካብ ከይትኽእል ኣብ ቤተ መቅደስ ወፂኻ ካብ ክርስቶስ ርሒካ ትወፅእ ትኽእል ኢኻ። ካብ ኣገልገልቲ ካብ ኣገልግሎት ወፂኻ ከይትኽእል ኢኻ። ግን ንሱ ግን ናብ ዘለኻዮ ስዒቡ ሕዚ እውን ይደልየካ ይብለካ። ሕዚ እውን ንዓኻ የመሪፀ ይብለካ። ሕዚ እውን ንዓኻ ከገልግል ተገልግለኒ ዝደሊ ይብል። ዘጸአት ምዕራፍ 3 ክትሪእዎ ተለኹም ሓደ ናይ እግዚአብሔር ሰብ ንርኢ ሙሴ ማለት እዩ። ሙሴ እግዚአብሔር አምላክ ክመርጾ ተለይ ኪድ ናብ ህዝበይ ክብሎ ተለይ ሙሴ ሓደ ነገር ነጊሩ ነይሩ። ኣነ ኾልታፋየ ክናገር ኣይክእልን አንደበተ ርቱዕ ሰባት ምረጽ ኢሉ ኣነ ደካማየ ከባይ ዝሕሹ ሰባት ምረጽ እናበለ እምቢ ክብል ተለይ እስካብ መወዳእታ ንሱ ግን ኣነ ግን ንዓኻ የፍቂረ ኢሉ ኣነ ግን ንዓኻ የመሪጸ ኢሉ ኣነ ግን ምሳኻ ምስ ደካማየ ክሰርሕ ደልየ ኢልዎ። እግዚአብሔር ምስ ደካማታት ክሰርሕ ይደሊ። ሓንሳብ ተፍቂሩካ እግዚአብሔር ንዘለዓለም ይዘፍቅረካ። ፍቅሩ ናይ ዘለዓለም እዩ። ንሱ ፍቶት ናይ ዘለዓለም እዩ። ምርጩ ንዘለዓለም እዩ እግዚአብሔር አምላክ። ዮናስ ክምህሮ ስለዝደለ ብኽፍኣቱን ብጠማማነቱን ክጠፍእ ስለዘይደለ ዓሳ ነባሪ ያዘጋጁ ክውሕጦ ነገር ግን ኣብ እስር ቤት ውስጥ ከውዱ ከቐምጦ ገይሩ ከይጎደ ገይሩ አዚዞ እግዚአብሔር ኩሉ ይፈልይ ጁዕዩ ኣብ ዓሳ ውስጥ ምስተቐመጠ ዮናስ ናይ መጀመርያ መዓልቲ ተጸሚሙ ኣብ ኣናለውን ሞትን ተመንዩ ዘሚሉ ሓንቲ መዓልቲ ውዒሉ ሓሪር በህልኽነቱ ካብ ማንነቱ ኣይወፀን ኣይበረደን። ሁለተኛ ቀን መጽዩ በሁለተኛ ቀን እውን ሞት ተመንዩ ግን ሞት ኣይመጽን ወጊሑ ሶስተኛ ቀን መጽዩ ከም ዘይመውት ካብ እግዚአብሔር ኢድ ከምልት ከም ዘይኽእል ስለዝፈለጠ አቢድ እግዚአብሔር ከም ዝወደቀ ስለዝፈለጠ ሞት ተመንዩ ሞት ስለዝኣበዮ መወዳእታ ላይ ንስሐ ከኣትኸይሉ። ስለዚህ ዮናስ ኣብ መወዳእታ ላይ በሶስተኛው ቀን ከም ዝይሉ ጸልዩ ኣብ ዓሳ ውስጥ ኮይነ ናብ እግዚአብሔር ጸለኹ ይብል። ኣብ መከራይ ጊዜ ናብ ኣምላኸይ ጮኸ ወይም ጸልየ ተማህሊለ ይብል። ንሱ እውን ሰሚዕኒ ይብል። ስለዚህ ዮናስ ኣብ ዓሳ ውስጥ ኮይኑ ተንበርኪኹ ናብ እግዚአብሔር ቤተ መቅደስ ውስጥ ላይ ናብ እግዚአብሔር ዙፋን ላይ ጸልዩ ካብ ልብ ኮይኑ ጸልዩ። እባክ እግዚአብሔር በዲለካ ይሉ ዓሚፀ የልዎ እባክ እግዚአብሔር ወይ ለካ በባዕለይ ሞት እንኳ ክመውት ደሌ ሞት ክመጸኒ ኣይከኣለን ኢሉ እባክ እግዚአብሔር ይቅር በለኒ ኢሉ ማያት ብልዕለይ መጽዮም ኣለው ሳዕሪ ናይቲ ባሕሪ እውን ኩሉ ኣብ ዙርያ ኣይኮይኑሎ ኣብ ጥልቅ ጸልማት ውስጥ ወርዌርካ እንደለኻ ይብሎ እባክ ካብ ቤተ መቅደስካ ምላሽ ሃበኒ ኢሉ ካብ ልብና ኣምላኹ ከም ዝበደለ ይቅርታ ኢሉ ንእግዚአብሔር ጠየቁ። ዮናስ መከራ እዩ ምሂርዎ። ዝተኸበርኩም ናይ እግዚአብሔር ቤተሰብ ኣቐዲሙ ኣብ መርከብ እናሃለ እግዚአብሔር ብማዕበል ከናውጾ ተለይ ነቲ ማዕበል ነቲ ባሕሪ ሽዑ ንስሓ እንተዝኣቲ ነይሩ ኣምላኸይ በዲለካ ይቅር በለኒ ተዝብሎ ነይሩ ያን ሁሉ በጨለማ ውስጥ ኣብ ዓሳ ውስጥ ኮይኑ ኣይመተጨነቐን እዩ። መብዛሕትና ሰባት ክስካብ ጥልቅ ጸልማት ውስጥ ንኣቲ መከራና ናኸረር እስካብ ሞት ድረስ እስካብ ንበጽሕ በህልኽነ ብዙሕ ሰባት ንስሓ ከይኣተዩ ክሞት ይደልዩ። በልኽነቶም በቃ ኃጢአተኛ በደለኛ እየ ኣነ ንእግዚአብሔር ኣይጠቅምን ይብሉ በቃ ክመውት እየ ይብል። እግዚአብሔር እስካብ መወዳእታ ግን ተልየኒ ኢኻ ይብል። ሁላትና ብክርስቶስ ዘላለማዊ ሕይወት መሪጽና ስለ ዝኾነ ማንም ናይ መዋቲ ሞት እግዚአብሔር ኣይደልን እዩ። ምክንያቱ ናይ ደሙ ናይ ወዱ ዋጋ ከፊልና እግዚአብሔር አምላክ ናይ ወዱ ዋጋ ከፊልና እግዚአብሔር አምላክ። ስለዚህ ዮናስ እውን በሶስተኛው ቀን ንስሓ ኣትዩ ይቅር በለኒ በዲለ እየ እግዚአብሔር አምላክ ዓሚፀ የሉ ይቅር በለኒ ኢሉ ድዑ እግዚአብሔር አምላክ ካብ ቤተ መቅደሱ ካብ ዙፋኑ ኮይኑ እግዚአብሔር አምላክ ዮናስ ሰሚዕዎ ይቅር ኢልዎ እግዚአብሔር አምላክ። ዝተኸበርኩም ናይ እግዚአብሔር ቤተሰብ ካውዚ እንታይ ንመሃር? እግዚአብሔር ይቅር ባይ እዩ። እግዚአብሔር መሐሪ እዩ። የትኛውም ናይ ኃጢአት ጥግ ላይ ኃጢአት ሰሪሕካ ትከውን ትኽእል ኢኻ ሰሪሕካ ትኮን ትኽእል ኢኺ። እግዚአብሔር አምላክ ግን ብክርስቶስ ይቅር ይብለካ እዩ። ናብ ክርስቶስ መጺና ብደም ክርስቶስ ክንሕጸብ ደሙ ምእንታይ ይፈሲሱ ስለ ኃጢአተይ ይፈሲሱ ጌታ ወይ ይቅር በለኒ ኢልካ ካብ ልቢ በእንባ ብንምዓት ኮይንካ ኃጢአትካ እናሓሰብካ ይቅር በሃሊ ጌታ ናይ ክርስቶስ ደም ድሞ ካብ ኃጢአት ሁሉ ዘንጽህካ ምዃኑ ፈሊጥና
ይቅርታን ተጠይቅና በክርስቶስና በእግዚአብሔር ተመጽና እግዚአብሔር ይቅር ይብለና እግዚአብሔር በክርስቶስ ውድ ዋጋ ይከፍልዋ መስቀል ዝኸበርኩም ናይ እግዚአብሔር ቤተሰብ ስለዚህ ማንም ሰው አመፀኛ ሚንበር ከታሪ ሚንበር በደለኛ ሚንበር ኃጢአተኛ ሚንበር አብዝሙት ውስጥ ዝነበረ አጥልቅ ጸልማት ውስጥ ዝነበረ አጣውት ውስጥ ዝነበረ አጥንቆላ ውስጥ ዝነበረ ንስሐ እንደህል አትዩ እትዋ መስቀል ዝፈሰሰን አይወዱ ደም ምንታይ በደል ይፈሲሱ አሚነ ንስሐ እንደህል አቴ እግዚአብሔር በክርስቶስ ይቅር ክብለኒ ይሉ ናብ እግዚአብሔር በክርስቶስ ተቀሪው እግዚአብሔር ይቅር ይብሎ ይስተኸበርኩም ናይ እግዚአብሔር ቤተሰብ ኃጢአቴ በዚህ ንክትውሉ ትቆሌኩም አነስ እግዚአብሔር ይቅር ይብለኒ ልኩም ክትኮኑ ትቆሌኩም እመኑን እግዚአብሔር አምላክ ይቅር ይበል ዮናስ ይቅር ዝበሎ ንዓኻትኩም ይቅር ይብለኩም እግዚአብሔር አምላክ ማንም እግዚአብሔር ከመውት አይደለም ማንም ከመውት አይደለም እግዚአብሔር አምላክ አብስተፈላለይ ሱስ ዘለኩም አብስተፈላለይ ዝሙትን ኃጢአትን ውስጥ ወዲኩም ዘለኩም አብስተላለይ ጸልማት ውስጥ ወዲኩም እግዚአብሔር ይቅር ይብለንን ትውሉ ዘለኩም እመኑን እግዚአብሔር በክርስቶስ ይቅር ይልኩም ናትኩም ገደ ክርስቶስ ምን ኃጢአትኩም ከም ዝሞተ ደምናይ ክርስቶስ ድማ ካብ ኃጢአት ሁሉ ኸንጸኩም ከም ዝኽል አሚንኩም በክርስቶስ ናብ እግዚአብሔር ቅረውሞ ንሳእተዩ ናይ ክርስቶስ ደም ካብ ኃጢአት ሁሉ ኸንጸኩም ንሱን ማንም ይቅበል ንሱን ማንም አይነዕቅን ንሱን ሁሉ ኃጢአት ይቅር ዘይብሎ ኃጢአት ናይ ክርስቶስ ደም የለን ስለዚህ ናው ንቅረብ ሕዚዩ ምቅራብ ሕዚዩ ንስሐ መታይ ጽባሕናትና አይኮነን ለማዓንቲ ያናትና ምድሓን ሕዚዩ ይብል ጽባሕ አይብልን ድሕሪ ጽባሕ አይብልን ሕዚያ ምድሓን ይብል እግዚአብሔር በክርስቶስ ከቀበለና ሕዚ ዝግጁ ይምእመናን ኢዱ ዘርጊሕሎ እቲ ናይ ክርስቶስ ኢዱ ዝቆሰለ ምን ትበደልናን ምን ኃጢአትናን እዩ ንኣና ይቅር ክብል ካብ ኃጢአትና ሁሉ ኸንጽህና ክርስቶስ ዝቆሰለሉ ምኽንያት ካብ ቁስልና ሁሉ ከንጽህናን ካብ ቁስሊ ከድሕነናን እዩ ኢዱ ቆሲሉሞ እቲ ኢዱ ዝቆሰለ ድማ ኢዱ ዘርጊሑ ወደይ ጓለይ ሕዝውን ይፎትየኪ ክቕበለካ ይኽእል የና አይብለና ኣሎ ሕዚ ምፁ ምእመናን ሕዚ እመኑ ምእንቲ በደልኩም ማ መስቀል ደሙ ከም ዘፍሰሰ እግዚአብሔር በክርስቶስ እንተ መጺኹም ወይ ይቅርታ እንተልኩም ይቅር ከም ዝብለኩም አመንዝራ ከም ድንግል ከም ዝቁጸር ቀማኛ አመፀኛ ሽፍታ በማን ተሰቂሉ ዝነበረ ሽፍታ ተስታውስዎ ነው በማን ተሰቂሉ ዝነበረ ሽፍታ እንኮ አመፀኛ ይነሩ ናይ ግሉ ማንነቱ ክምዘን ተለይኮ ሲኦል ይግቦ ፍርዲ ይዝግቦ ግን መንቱ ዝሞተሉ ጌታ አማኸላሎ ሪዎ ጌታ ወይ ይቅር በለኒ ይልዎ ስለ ኃጢአቱ ከም ዝሞተ ደሙ ከም ዘፍሰሰሉ ፈሊጡ ይቅር በለኒ ይሉ ብኡንተ አሚኑ ድማ ይቅር ከም ዝብሎ አሚኑ ተዘከረኒ ይልዎ ያን ጊዜ ዕድመ ሙሉ በደለኛን ኃጢአተኛን ዝነበረ በግል ማንነቱ ምንም ናይ ግል ጽድቅ እንኳ ዘይነበሮ እግዚአብሔር በክርስቶስ ግን ይቅር ይልዎ ገነት ከአት ይጠዩ ክብር ምስጋና ለስሙ ይሁን ዝዕድል ዝንሁላትና እዩ ዮናስ ወል መጨረሻ ላይ ንስሐ ምጽአቴ እግዚአብሔር ሰሚዕዎ ስለዚህ ነተዓሳ እንታይ ይልዎ እንደገና በሶስተኛው ቀን ሰለስተ መዓልትን ሰለስተ ሌሊትን ኣብ ዓሳ ከብድ ውስጥ ላይ ኣብ ጭንቀት ውስጥ ላይ ኮይኑ ንስሐ ምጽአቴ ናብ ልቡ ምስተመለሰ ነተዓሳ ትፋዩ ይልዎ ወዲያው በሶስተኛው ቀን ነተዓሳ ወዲያውን ታጌርዎ ተፊዎ ሁላትና ካብ ዘለና የእስራት እግዚአብሔር ይፍታሐና ዝሕዚ ተኣሲርና የዘለና ዝሕዚ ኣብ ጨልማት ውስጥ ዘለና እዚ ኣብ ሕማም እስር ቤት ውስጥ ኮይና እንከውን ንኽእልና ኣብ መከራ እስር ቤት ውስጥ ኮይና እንከውን ንኽእልና በክርስቶስ ናብ እግዚአብሔር ቅረቡ እመኑኒ ካብ ልኽነትኩም ውፁ ይቅር በለኒ በሉ አድሕነኒ በሉ ምንታይ እንድኻደሙ ነፍሲ ደምካ ዘፍስስካለ በሉ በመንፈስካ መንፈስ ያንጸኒ በሉ እግዚአብሔር ይቅር ይበለና እዚ ያኽለና ወስብሐት ለእግዚአብሔር አሜን።